ጽማራ ሽልማታ ፍለጡለይ ዶ ፍለጡለይ መንያ ንሳ፣ መንያ ንሳ ሓሽከት ሂባ ዘይትብል መለሳ ካዝና ሓወይ ዕድሚኣ ፍርቂ 50 ማእከል ማእከል ጓላ ዋዕሮ ወዲ ኣንበሳ ፍለጡለይ መንያ፣ መንያ፣ መንያ ንሳ መጽሓፍ መንያ እንታይ ምፍላጥ ኣድልይዋ ማሽን መንእሰያ ሳዋ እንድያ ሳዋ። ኣኣብ ግዜኡን ዝተፈላለዩ መድረኻቱን ኩሉ መሬት ኤርትራና ነናቱ ፍሉይ ዝኾነ ታሪኻዊ ፍጻሜታት ተመዝጊብሉ እዩ። ብፍላይ ናይ ገሊኦም ቦታታት ሃገርና ኣብኦም ዝተፈጸሙ ቅያታት ዘርዚርካ ዝውዳእ ኣይኮነን። መሬት ሒዝካዩ ክብረት ዝብል ኣዘራርባ ብቐጻሊ ካብ ለባማትን ዓበይትን ዝስማዕ ኣበሃህላ ኣሎ። ሎሚ ዝዓቀብካዮ፣ ዘልማዕካዮ፣ ዝሓለኻዮን ዘየድፈርካዮን መሬት ድንድል መላግቦ ወለዶታት ኮይኑ ወትሩ ኣብኡ ትኸብርን ትነብርን። ሎሚ ዝሓለፍካዮን እትሓልፎን ዘለኻ ኣብ ጽባሕ ዛንታ እዩ። እቲ ናብ ዓወት ከብጽሓካ ዝኽእል ዝተጠቐምካሉን ዝተኸተልካዮን ኣገባባት ድማ መወከሲ መጻኢ ወለዶ ብምዃን ዘሐብንን ዘኹርዕን ታሪኽካ ይኸውን። ሳላ ሳሕል፣ ሳላ ናቕፋ፣ ሳላ ናደው፣ ሳላ ፈንቅል፣ ሳላ ሳዋ፣ ሳላ ጽንዓትናን ንቕሓትናን እናበልካ ኸኣ ኣፍ ልብኻ መሊእካ ነቲ ናትካ ከሎ ክምንዝዑኻ ዝተመጣጠሩ እሞ ብኹሉ መልክዓት ቃልስኻ ድማ ደጊምካ ሓንሳብን ንሓዋሩን ዋንነትካ ምዃኑ ዘረጋገጽካዮ መሬት ዋናኻ እየ ትብሎ። ኣብኡ ትዓዪ፣ ካብኡ ትዕንገል፣ ኣብኡ ትወፍር፣ ካብኡ ትድረር፣ ኣብኡ ትቕጽል፣ ብእኡ ትሕበን። ብዙሕነትካ ሒዝካ ዝሓበርካሉ፣ ተመኩሮታትካ ተለዋዊጥካ ፍቕርን ስኒትን ትሓፍሰሉ። ሳዋ ሓንቲ ካብተን ኣብ ክልተ ዝተፈላለዩ መድረኻት ዓብን ሃገራዊ ሓበንን ዝኾነ ፍጻሜታት ዝተመዝገበላ ዋልታ ሃገር እያ። ብዙሓት መንእሰያት ሰውራ ኣብ ምጭባጥ ናጽነት፣ መንእሰያት ናጽነት ድማ ኣብ ምውሓስ ልኡላውነትን ህንጸት ሃገርን ኣብ ሳዋ ሃገራዊ ኪዳን ኣሲሮም ብምውጻእ ኣለናልኪ ኢሎማ ንኤርትራ። ዘይብለል፣ ዘይዝረግ፣ ዘይሕምሮግ፣ ዘይብተኽ፣ ዘይሸራርፍ፣ ዘይኮላለፍ ክብርታት ህዝቢ ኤርትራ ኣብ ሳዋ ተዋሒሱን ተዓቂቡን ኣሎ። ብሳዋ ዝሓለፉ መንእሰያት ዝኸሰብዎን ዝቐሰምዎን ሃብትን ተመኩሮን ዘይጽንቀቕ ጸጋ እዩ። ንሳዋ ዘይዝክርን ዘየመስግንን ኣሎ እንተ ደኣ ኮይኑ፣ ኤርትራዊ ዘይኮነ ጥራይ እዩ። ተራ ወለዲ ኣብ ምሕያል ሳዋ እውን፣ ድሕሪ እቲ መንግስቲ መጻኢት ኤርትራ ብሳዋ ንምውሓስ ዝሓንጸጾ ኣዋጅ ሃገራዊ ክብሪ ተሰሪዑ ዝረአ እዩ። ኣሮን ዓንዳይ ምሳኻትኩም ኣለኹ። ሰናይ ምክትታል። ጋዜጠኛ ኤርትራ ሓዳስ መሓመድ እድሪስ መሓመድ እዩ። መሓመድ እድሪስ መሓመድ ሓሳቡ ከካፍለና እዩ። ንሳዋ መዓስ ከም ትፈልጣ? ወሳዋ እቲ መጀመርታ ብወሬ ሰምዓ፣ ምኽንያቱ ንሕና ኣብ ሳሕል ስለ ዝነበርና፣ እቶም ኣሃዱታት ናትና ናይ ሃንደሳ፣ ገሊኦም ኣብ ባርካ፣ ገሊኦም ኣብ ከባቢ ሳዋ ፋሕ ኢልካ፣ ሓንቲ በጠሎንያ ሃንደሳ፣ ብምሉእ ሃንደሳ ውድብ ትበሃል ዝነበረት ኣብ መላእ ኤርትራ። ሕጂ እታ ሓይሊ ናትና ገሊኣ ኣብ ሰሜናዊ ሳሕል፣ ገሊኣ ኣብ ናቕፋ፣ እታ ሓንቲ ጋንታ ወይ ድማ ድሓር እንዳ ወሰኸት ምስ ከደት ከኣ ኣብ ባርካ፣ ኣብዚ ከባቢ ሳዋ፣ በዓል ሃወሻይት፣ ከምኡ እውን ኣብ ከባቢ ጋሽ እዮም ነይሮም። ሕጂ እታ ሳዋ ከም ወሬ ሽዑ ሰምዓ፣ ክፍሊ ታዕሊም እውን ከም ዝነበረት ኣብ ግዜ ጀብሃ፣ ድሕሪኡ እውን ናይ ህዝባዊ ግንባር ኣብዚ 85 80ታት ዝነበረሉ ግዜ፣ ክፍሊ ታዕሊም ከም ዝነበረት እፈልጥ። ድሕሪኡ ብቐጥታ ዝፈልጣ ግን ድሕሪ ምድምሳስ ናደው እዝ ክንዛወር ቦታታት ክትርኢ፣ እቲ ከተማታት ናይ ባርካ ብምሉእ ሓራ ወፂኡ ስለ ዝነበረ፣ ንበዓል ባርንቱን ኣቁርደትን ዝነበሩ ኣሃዱታትና እንዳሓለፍና ንግርማይካ ሳዋ ኢኻ ትሓልፍ። ሩባ ሳዋ እዚ እዩ እቲ ታሪኻዊ ሩባ ይብሉና። ሕጂ እተ ንመጀመርታ ግዜ እቲ ብወረ ዝሰምዖ ዝነበርኩ ብኣካል ኣብዚ እዋን እዚ ድሕሪ ምድምሳስ ናደው እዝ እየ ዝፈልጣ ማለት እዩ። ሕራይ፣ ድሕሪ ምድምሳስ ናደው እዝ ኢኻ ሳዋ ትፈልጣ፣ ኣብ ግዜ ብረታዊ ቃልሲ ማለት እዩ። ድሕሪ ናጽነት 94 ሳዋ መደበር ፍልጠትን ኣካላዊ ጥንካረን ኮይና ተመሪጻ ምስ ተባህለ፣ ዜጋታት ቀዳማይ ዙርያ ክወርዱ ምስ ጀመሩ፣ ሽዑ እንታይ ነይሩ እቲ ናትካ ዝኽርን ስእልን? ወቲ ቀዳማይ ዙርያ ይጅመር እንከሎ፣ ኣነ ኣብ ዓሻ ጎልጎል ወተሃደራዊ ሃንደሳ ኣብኡ ኢና ነርና። ገና ኣይወጸኹን ነረ፣ ናብ እንዳ ዜና ኣይመጸኹን ነረ። ሽዑ ሳዋ ሓደ ዓቢ መዓስከር ኣብኡ ይምስረት ከም ዘሎ፣ እቲ መቀጸልታ ናይቲ ኣብ ሳሕል ዝነበረ ክፍሊ ታዕሊማት፣ ከምቲ ዝበልኩኻ፣ ኣብ ብሌቃት፣ ኣብ ሞጋዕ፣ ኣብ በዓል ማህሚመት፣ ኣብ ኣራግ፣ ኣብ ሓስታ በዓልና ዝተዓለምናሉ፣ ሓሓሊፉ ናብ ሳዋ ኣብቲ ግዜ እቲ ነበረ ነይሩ እቲ ክፍሊ ታዕሊም። ድሕሪ ናጽነት ግን ናይ መላእ ህዝቢ ኤርትራ ወይ ድማ ናይ መላእ ሃገር ናይ ታዕሊም፣ ብታዕሊም እያ ጀሚራ። እቲ ኣካዳሚያዊ ትምህርቲ ድሓር እዩ መጺኡ። ኣብ ሳዋ እዩ ምስ ተባህለ እውን እቲ ቦታ ዋላ በዓል ወዲ ዓብደላ እውን ይደርፍሉ ነይሮም። እቲ ምቹእ፣ እቲ ኩነታት ናቱ እውን ናይ ማዩ ይኹን ናይ ኣቀማምጡ፣ ዋላ እቶም ናትና ናይ ሃንደሳ ኣብኡ ዝነበሩሉ ግዜ ብጽቡቕ እዮም ዝገልጹ። እቲ ክሊማ ይኹን ናይቲ ቦታን እቲ ኣቀማምጣ ናይቲ ቦታን። ድሕሪኡ እቲ ናይ ክፍሊ ታዕሊም ኣብኡ ምስ ተጀመረ፣ ብሓቂ ንሓደ ጥሙር ክፍሊ ታዕሊም ወይ ድማ መሰልጠኒ ቦታ ሃገራዊ ማለት እዩ፣ ንሃገር መላእ ዝምልከት ኣብ ሳዋ ምዃኑ ድማ፣ ሳዋ ነዚ ክትበቅዕ ትኽእል ምዃና ተረዲኡኒ ማለት እዩ። ብኣካል ካልኣይ ግዜ ግን እቲ ናይ ክፍሊ ታዕሊም ምስ ተጀመረ ኣብኡ ወይ ድማ እዚ ናይ ምስልጣን፣ ብስራሕ ናይ ዜና ኣብ ንንቀሳቐሰሉ ግዜ ኢና ንበጽሓ ነይርና። ሳዋ ከምቲ እንፈልጦ ልክዕ ከምዚ ናይ ሳሕል ዝበሃል፣ ሳሕል ዘይረገጸ ኤርትራዊ፣ ወላ ብኣካል እንተዘይረገጸ፣ ኣሮን እንተዘይረጊጽካ ንሳሕል፣ ወዲ ሓወቦኻ፣ ሓውኻ፣ ኣቦኻ፣ ኩሉ ሳሕል ዘይረገጸ ካብ ቤተሰብሲ የለን። ኣብ ሳሕል ሳዋ ካልእ ከኣ ከምኡ፣ ከምታ ናይ ሳሕል ሳዋ ዘይረገጸ ኤርትራዊ፣ ወላ እንተ ረሓቀ ዘመዱ ክኸውን ይኽእል፣ ወይ ድማ ብኣካል ውላዱ ወይ ሓዉ ወይ ሓፍቱ ወይ ውላድ ውላዱ ከምኡታት ክኸውን፣ ልክዕ እቲ ናታሲ እቲ ሳይ ከምቲ ናይ ሳሕል ኣብ ግዜ ገድሊ ዝነበረ ንኩሉ ኤርትራዊ ትሓቁፍ ዝነበረት፣ ሳዋ ድማ ንኩሉ ኤርትራዊ መንእሰይ እትቕበልን እትምልምልን እትስሕልን ቦታ ኮይና ተሰሚዓትኒ ማለት እዩ፣ ወይ ድማ ረኺበያ። ሕራይ ጋዜጠኛ ፕሮግራም ረድዮ ሳሆ ዓሻ መሓመድ፣ ኣዝየ የመስግነኪ። ተራ ወለዲ ኣብ ምሕያል ሳዋ ኢና ንብል ዘለና እሞ፣ ወለዲ ንሳዋ ከመይ ይርእይዋ? ሕራይ ብቐዳምነት የቐንየለይ ክብል ይደሊ ኣሮን። ተራ ወለዲን ሳዋን ክበሃል ከሎ መጀመርታ ቅድሚ ናብ ሳዋ ምውራድ ማለት እዩ። ኣብቲ ገዛ ዘሎ ሃዋህው እንታይ ይመስል? ንኣብነት ኤርትራ ብኸመይ መጽያ? እንታይ ከ ተኸፊልዋ? ኣብቲ ደረጃ ክንበጽሕሲ እንታይ ተሓሊፉ? በታ እውን ንዓይ ትርድኣንን ነተን ዘለዋኒ ደቂ ማለት እዩ፣ ክልቲኤን ኣዋልድ እየን። ንዐአን ሃገራውነት ዝበሃል ብጣዕሚ ማለትሲ ካብ ብኸምዚ እኮ እዩ ተሓሊፉ። ካብ ዓንተቦ ዋላ ንኣብነት ሕጂ እዚ ኣብቲ ናይ ስውኣት መዓልቲ ኮፍ ኢልና ሬድዮ ትሰምዕ፣ ኮፍ ኢልካ ሬድዮ ትሰምዕ፣ ቴሌቪዥን ትርኢ። ኣብዚ እዚ ከምዚ ከመይ እዩ ተገይሩ? ኣብ ሽዕብሲ እንታይ ተገይሩ? ቀደም ግዜ ደርግስ እንታይ ተገይሩ? ከምዚ ግበር ነይሩ፣ ንሕና እውን ከምዚ ሓሊፍናዮ፣ ወይ እውን ኣሕዋትና ዓበይቲ ከምዚ ሓሊፎም ኢለስ፣ ከምኡ እዩ ትዕላልና ብሓጺሩ ነይሩ። ሕጂ ኣብቲ እዋን፣ ኣብቲ ራይት ታይም ከኣኒ ናይ ናጽነት ይኹን፣ ኣብ ናይ ናጽነት ናይ ናጽነት ንርኢ፣ ኣብ ናይ ስውኣት መዓልቲ ናይ ስውኣት መዓልቲ ንርኢ። ፈተውቲ ሃገረን ንኽኾና ኣብ ብዙሕ እየ ዝጽዕር። ከምኡ እዩ ኸኣ እቲ ስእሊ ብኡ ዘሎ ኸኣ ልክዕ ከምኡ እዩ። ንኣብነት ኣቦአን ኣገልግሎት እዩ፣ ሸውዓይ ዙርያ እዩ፣ ስቲል ኣሎ። እዛ ቆልዓ ሕጂ እዛ ኣብ መበል 28 ዙርያ ዝኸደት ጓል ዓመት ነይራ። ከምዚ ተሓንጊራ እያ ተፋንያቶ። እሱ ኣሎ ክሳብ እዚ ሕጂ ማለት እዩ። ንሳ እውን ብድሕሪኡ ከይዳ ክትከይድ ከም ዘለዋ ኣነ ኣይኮንኩን ነጊረያ፣ ኣሚናን ተቐቢላቶን እያ። ከይዳ እናሃልካ ኸኣ ከሲባ እምበር ኣይከሰረትን። ምኽንያቱ ተማሂራ ሕጂ ናይ ዲግሪ ፕሮግራም ወዲኣ ኣላ። ሕጂ እንታይ ማለት እየ? ሳዋን ወለድን ክትብል ከለኻ መጀመርታ ህላወ ሳዋ መቐጸልታ ናይቲ ዝጸንሐን ታሪኽ ኤርትራ ዝተሓልፈ ገድሊ ማለት ብሪጅ እያ ሳዋ። እሳ እንተ ደይ ትህሉ ነይራ ህላወ ሳዋስ ብሓጺርስ ህላወ ኤርትራውያን እዩ። ሕጂ ንሕና ከም ኤርትራውያን ከም ህዝብን ሃገርን ክንቀውም እንተ ደኣ ኮይንና ሳዋ ምህላዋ ኣነ ምህላው ሳዋ ምህላው ኤርትራ ኢለ እየ ዝገልጾ። በዚ መሰረት ድማ ነቶም ዘለዉ ካብ ኢድካ እቶም ዝርካብካ ቆልዑ በዚ ክምልምሉን ነዚ ግዴታ ክፍጽሙን ግዴታኦም እዩ። ብኸምኡ መልሚለ፣ ብኸምኡ ኣረዲኤ፣ ብኸምኡ እየን ከኣ ዝሓልፋ ዘለዋ። ማንም ኤርትራዊት ስድራ ከኣ ልክዕ ከምዚኣ እያ። ዝኾነት ኤርትራዊት ስድራ ልክዕ ከምዛ ኣነ ዝብለካ ዘለኹ እያ ትሓስብ ማለት እዩ። ሳዋ ክበጽሕ ኣለዎ ክብል ከለኹ ንሰብሲ ምብጽሑ ንሳዋሲ ሙሉእ ይገብሮ ነቲ ሰብ። ሳዋ ጥራሕ ብዘይምኻድካሲ ገለ ጉድለት ኣለካ። ካብ ትሽዓተ ብሄራት፣ ካብ ሽዱሽተ ዞባታት መጺኦም፣ ከም ሓደ ኣቦ ሓንቲ ኣደ ዝወለደቶም፣ ኣብ ሓደ ቅርዓት ውንጅር ክብሉ ክትርኢ ከለኻሲ፣ ብጣዕሚ ካብኡ ዘሐጉሰካ ነገር ወላ ሓንቲ የለን፣ ወላ ሓንቲ፣ ወላ ሓንቲ በቃ የለን። ሕጂ መሰረት ህላወ ኤርትራውያን ክብል እኽእል ማለት እዩ። መሰረት ሳዋ ኣብ ክልተ ገጻት ክንሪኣ ከለና፣ ቅድሚ ናጽነት እውን ኣብ ግዜ ብረታዊ ቃልሲ ዓቢ እጃም ዝነበራ ሳዋ እያ። ሕጂ ድሕሪ ናጽነት ዝተመስረተት ኣይኮነትን። እዚ ኸኣ ከምዚ ዝበልክዮ ኸኣ ህላዌ ቀጻልነት ወለዶታት ኤርትራ ዘውሕስ ቦታ ኢልና ኣብዚ ግዜ እዚ ኣፍ ልብና ነፊሕና ንዛረበሉ ዘለና እዩ። ሳዋ ክምስረት ከሎ ኣብ 94 እንታይ ርድኢት ነይርኪ እስከ? ኣብቲ ግዜ እቲ ምናልባት ኣብቲ በዓል ቤትኪ ንሳዋ ዝወረደሉ ጓልኪ ጓል ዓመት ከላ እያ ተፋኒዋ ከይዱ። ስለዚ ርድኢትኪ ከመይ ነይሩ? ከምዚ ሕጂ ዜጋታት ኣፍሪዎ ዘሎ ከተፍሪ ትኽእል እያ ሳዋ፣ ንሃገሮም ዝኾኑ፣ ንነብሶም ዝኾኑ፣ ንመጻኢ ኤርትራ ዘቋምቱ፣ ውዲታት ዘፍሽሉ ዜጋታት ካብ ሳዋ ክፈርዩ ይኽእሉ እዮም ዝብል ስእሊ ነይርኪ ዶ? ልክዕ ኣብቲ 94 ክጅመር ከሎ ብሓወይ እውን ከይዲ ቀዳማይ ዙርያ ኮይኑ ኣብ ወላ ሓደ ዘይነበረሉ ግዜ ንሱ ከዕልለና ከሎ ወላ ሓንቲ በቃ ኣብ ዘይነበረ እዮም ዝነብሩ ነይሮም። ሕጂ ምስ ረኣኹዋ ግን ማለትሲ ኣቐዲመ ከይደ ንበዓል ቤተይ ክርእዮ ከይደ፣ ወላ ብድሕሪኡ እውን ከም ዝብለካ ዘለኹ ብስራሕ እንደ ከይደ ንሳዋስ ከምዚ በረኻ፣ ከምዚ በግራብ ተሸፈነት፣ ከምዚ ዝኾነ ኮታስ በረኻ ወላ ሓንቲ ነገር ዘይብሉ ኢልካ ኢኻ ትሓስብ። ክርድኣኒ ምስ ጀመረ ግን ሳዋ ኩሉ ዘማልአት ከተማ ኤርትራ እያ እንተበልኩ ይደፍር ኣብዚ ሕጂ ሰዓት ማለት እዩ። ካብ ሳዋሲ መንእሰይ ክጥቀም ደኣ እምበር ማለትሲ ዝጎሎ ነገር ከም ዘየለሲ ተረዲኦ ኣለኹ ኣነ ካብ ሳዋ ማለት እዩ። ኣብ ውሽጣ መዓት ታሪኽ፣ መዓት ስራሕ፣ መዓት ንኤርትራዊ ዝሃንጽ ሓቒፋ እያ ትርከብ። መጻኢኡ ብግቡእ ዝስእል፣ ዝፈልጥን ዝርዳእን ጥዑይ ሕብረተሰብ ንምህናጽ፣ ንመንግስቲ ወይ ድማ ንዝተወሰኑ ኣካላት ጥራሕ ዝግደፍ ዕዮ ገዛ ኣይኮነን። ቅድም ቀዳድም፣ ምህናጽ ሓደ ዜጋ ካብ ገዛ ከም ዝጅምር መተሓሳሰቢ ዘድልዮ ኣይኮነን። ወለዲ ሓላፍነት ናይ ደቆም ተሰኪሞም፣ ከምቲ ቆርበት ብርሕሱ ቆልዓ ብንእሱ ዝተባህለ፣ ዝግባእን ዘይሕለልን ቃልሲ ከካይድሎም ኣለዎም። ብድሕርዚ መማህራን፣ ብዓቢኡ ድማ ናብቲ ክብርታት ዝወርስሉ፣ ናይ ሰሪሕካ ምንባር ወኒ ዘጥርይሉ፣ ናይ ምትሕግጋዝ መንፈስ ዘማዕብልሉ፣ ትህኪትን ነፍሰ ፍትወትን ዘወግድሉ፣ ሞያን ፍልጠትን ዝዓጥቅሉ፣ ካብ ወገንነትን ድሑር ኣተሓሳስባታትን ድማ ነጻ ዝኾኑሉን ብመንግስቲ ዝተዳለወሎም ናይ ሓባር ናይ ክብሪ ምውርራስ መኣዲ ብምጽንባር፣ ብግቡእ ተመልሚሎም ንነብሶም፣ ንሕብረተሰቦምን ሃገሮምን ንክኾኑ ባይታ ይጣጣሓሎም። መሓመድ እድሪስ መሓመድ፣ ኣድላይነት ሳዋ ኣብቲ ክትምስረት ከላ ከምዚ ሕጂ በጺሓቶ ዘላ ደረጃ ክትበጽሕ እያ ዝብል ርድኢት ነይርካ ዶ? ደቅኻኸ ኣብ ሳዋ ከይዶም ናትካ መትከልን ናትካ ኣሰርን ናትካ ዕላማን ሒዞም ክኸዱኸ ከመይ እስከ እቲ ሃዋሁ እስከ ኣብዚ ምልስ ኢልካ ዕልለና። እወ ሳዋ፣ በቲ ኣተሓሕዛ ናይ መንግስቲ በቲ ተሳትፎ ናይ ኩሉ ኤርትራዊ ኣብዚ በጺሓቶ ዘላ ደረጃ ክትበጽሕን ልዕሊኡን ክትበጽሕን ብሓሳበይ ነይሩ። ተሳትፎ ናይቲ ሳዋ ከምቲ ዓንተወይ ዝበልክዋ ከኣ ኩሉ ኤርትራዊ ብኣ ዘይተሳተፈ ዳርጋ የለን ክበሃል ይከኣል እዩ። ኣነ እውን ሓደ ካብኦም። ኣነ ብንእስነተይ ንገድሊ ወይ ንሓርነታዊ ቃልሲ ተሰሊፈ ከምቲ ዝበልኩዋ ከኣ ኣብ ቤት ትምህርቲ ሰውራ፣ ከምኡ ድማ ወታደራዊ ህንደሳ፣ ድሕሪ ድማ ኣብ ዜና። ደቀይ ከኣ እቲ በኹሪ ወደይ ሳዋ ክትምስረት ወይ ቀዳማይ ዙርያ ናብኣ ክወርዱ እንከሎ ኣይተወልደን ነይሩ። ወርሒ 10 94 እዩ ተወሊዱ። ኣብ 27 ዙርያ ድማ፣ 26 ዙርያ ድማ ሳዋ ወሪዱ። ድሕሪኡ ድማ ደድሕሪኡ ዝተወልደት ኣብ ወራራት ወያነ ዝጀመረሉ ግዜ 98 ልክዕ ምስቲ ወራር ኣብ ወርሒ 6 ዝተወልደት ሓናን መሓመድ ድሪስ ኣብ 29 ዙርያ ኣብ ሳዋ ወሪዳ። ለንቅነ ኸኣ መርዕያ ማለት እዩ፣ ተመርዕያ። ሕጂ ናቕፋ ኣላ፣ ትምለስ ከኣ እያ። ስለዚ እቲ ሳዋ ልክዕ ከምቲ ሰንሰለት ዝብል ጽሑፍ እውን ኣብቲ መጽሓፍ ትጸሓፍ ዘላ ናይ ሳዋ ጽሒፈ ኣለኹ። ኣብኡ እውን ትሕተም እያ። ስለዚ ሰንሰለት እያ። ሰንሰለት ናይቲ ወለዶ፣ እቲ ቀዳማይ ወለዶ፣ እቲ ኣብ ገድላዊ ህይወት ዝነበረን ኣብ ሓርነታዊ ቃልሲ ዝተሳተፈን፣ ሕጂ ድማ ኣብ ልኡላውነት። ምኽንያቱ ሳዋ እንተዘይትነብር ልኡላውነት ሃገርና ኣጠራጣሪ ምኾነ ነይሩ። ብሳላ ሳዋን ደቂ ሳዋን ኣብኣ ዝተመልመሉን እዚ ሃገራዊ ኣገልግሎት ድማ ከምቲ ዝረኣናዮ ሰለስተ ዓበይቲ ወራራት ፈሺሎም፣ ኤርትራ ድማ ኣብቲ ቦታኣ ናጽነትና እውን ተዓቂቡ ልኡላውነትና ተሓልዩ ሳላ ሳዋ። እዚ ሰንሰለት እዚ ስለ ዘይተበትኸ ካብ ግዜ ናብ ግዜ ድማ እንዳለዓለን ይኸይድ ኣሎ። ብዙሓት እውን ትረክብ ኢኻ። ምኽንያቱ እቲ ዛንታ ናይ ሳዋ ብዙሕ እዩ። ኣብ ሳዋ ትዕለም፣ ጓላ ኸኣ ኣብ ሳዋ፣ ከምኡታት እውን ወይ ደቅኻ ንርእስኻ ኣብ ሳዋ ቀዳማይ ዙርያ ትኸውን፣ ሕጂ ኸኣ ደቅኻ ኣብ ሳዋ። ሕጂ እቲ ናይ ሳዋ ዛንታ ምናልባሽ ብኸምዚታት እውን ኣይውዳእን እዩ። ስለዚ ሳዋ ሰንሰለት ናይ ወለዶታት ወይ ናይ ቃልሲ ምዃና ክገልጽ እፈቱ። ልክዕ ከምዚ ንብሎ ዘለና፣ እቲ ወለዶ እናተተኻኽአ እዩ ወለዶ ዝፈጥር። ስለዚ ናቕፋ፣ ሳሕል፣ ብምሉኡ እቲ ታሪኻዊ ቦታ ከኣ ሳዋ ሕድሪ ተረኪባ እያ። ካብ 94 ተመስሪታ። ህዝባዊ ግንባር ኣብ ጉዕዞ ታሪኹ ዓበይቲ መዳርግትን መወዳድርትን ዘይብሎም ቅያታት ሰሪሑን ፈጺሙን እዩ። ገና ሕጂ እውን ንህላዊኡ ዘረጋገጸ፣ ገና እውን ዘረጋግጽ ዘሎ እዩ እሞ፣ ስለዚ ነዚ ኣብ ግምት እትዩ፣ ነዚ ስእሊ እዚ ተረዲኡ፣ መቐጸልታ ናይቲ 30 ዓመት ጸኒዑ ዝመከቶ ቃልሲ ሳዋ እውን ሕጂ ካብኡ ዘይሰንፍ ዕላማን ተልእኾን ክህልዋ እዩ ኢሉ ንሳዋ ዝመስረተ ህዝባዊ ግንባርሲ፣ ንስኻ እውን ኣብቲ ህዝባዊ ግንባር ንእሽቶኻ ዝዓኾኽካ ስለ ዝኾንካ፣ ኣብዚ እንታይ እዩ ርድኢትካ? እወ፣ ከምቲ ዝተባህለት፣ ኣብ ሓደ ሃገር ሓደ ሃገራዊ መደበር ስልጠና ክህሉ ግድነት እዩ። ናይ ሳዋ ኸኣ ምናልባሽ ይሓስብ እየ፣ እሳ እንተ ዘይትነብር፣ እቲ ወራራት ከኣ እንተ ዝመጽእ፣ ዝጣየስ ተጣይሱ ነይሩ ኣብቲ ግዜ እቲ፣ ከምታ ንፈልጣ ናይ 90 ይበልቲ መንእሰያት ዳርጋ እቲ ሓሳብ ናይቲ ሃገር ኣብ ልምዓትን ሰላማዊ ህይወትን ናይ ምምራሕን ኣብ ከምኡታት። ምኽንያቱ ናጽነት መጺኣ ሕጂ፣ ድሕሪ ሕጂ ሲ ንናጽነት፣ ዋላ ሓንቲ እቲ ቃልሲ ንናጽነት ሲ ተወዲኡ ን30 ዓመታት ዝወስድ ወሲዱ፣ ልዕሊ 60,000 ስውኣትን ብዓሰርተታት ኣሽሓት ድማ ስንኩላን ብሰልኦም ድማ ናጽነት ተረኺባ። እቲ ህዝቢ ወይ ድማ ኩሉ ኤርትራዊ ኣብቲ ግዜ እቲ ኣብ ናይ ህንጸትን ልምዓትን ይሓስብ ነይሩ። ድሕሪኡ ግን እቲ ወራራት ከምታ ዝረኣኻዮ ወራራት መጺኡ። እቲ ወራራት ከኣ ብሳላ ሳዋን ብሳላ እቲ ቀዲሙ ዝነበረ ይከኣሎን ከኣ ፈሺሉ። ስለዚ ሳዋ እንተ ዘይትነብርሲ እንታይ ምኾንና ትሓስብ ኢኻ ኩሉ ግዜ። ሳዋ እንተ ዘይትነብር ኣብቲ ግዜ እቲ ምስቲ ወራራት ብምሉእ ዓቕሞም ዝመጹና ናይ ወያነ፣ እቲ ህላወ ናይታ ሃገር ኣብ ኣጠራጣሪ ክሳይ ምኣተወ ነይሩ። ግን ሳላ ሳዋን ደቂ ሳዋን ቀጥ ኢሉ እቲ ወራር ፈሺሉ። ብዙሕ ውዲታት እውን ይግበር ነይሩ። ናይ እገታታት ይኹን ናይ ካሊእ ንርኢ ነይርና። ብሳላ ኣብቲ መትከልና ጸኒዕና ዝተቓለስናን እቶም ኣብ ሳዋ ዝተመልመሉ እውን ንመላእ ሃገር ገጥ ኣቢሎም ብምሓዞም ሓደ ዘመናዊ ሰራዊት ብምምስራቱ እናሃለና ኣብ ልምዓትን ኣብ ግስጋሰን ንርከብ ኣለና። ስለዚ ሳዋ ህላወ ናታ ኣገዳሲ ምዃኑን ክትቅጽል ከም ዘለዋ እውን እኣምን። ተራ ሳዋ፣ ኣገዳስነት ሳዋ ኣብ ጉዕዞ ህላውነት ህዝቢ ኤርትራ ከምዚ ዝገለጽካዮ ዘየማትእ ዓቢ እጃም ከም ዘለዋ ርኢናዮን ተገንዚብናዮን ኣለና፣ ኩላትና ንፈልጦ ኢና። ጋዜጠኛ ኤርትራ ሓዳስ መሓመድ እድሪስ መሓመድ፣ እስከ ኣብ ገዛኻ ክንመጽእ፣ እዞም ሳዋ ክትምስረት ከላ ናይ ኣዋርሕ ፍልልይ ኣብ ዘለዎ ዝተወልደ ወድኻ፣ ድሕሪኡ ዝሰዓበት ጓልካ፣ ብሓፈሻ እዞም ሰባት እዚኣቶም ሳዋ ወሪዶም ናይ ብሓቂ ፍጹማት ዜጋታት ኮይኖም፣ ንቑሓት ኮይኖም፣ ኤርትራ ንተቋምቶ ዘላ ራእይ፣ ኤርትራ ክትበጽሖ ንትምርሾ ዘላ መድረኽ ክውን ንምግባር እንታይ ጻዕርታት ኢኻ ተካይድ ኔርካ? እንታይ ንቕሓት ከም ዝሓድሮም ኢኻ ጌርካ? እስከ ተራ ወለድስ ከመይ እዩ ኣብ ምሕያል ሳዋ? እወ፣ እቲ ናይ ሳዋ ባዕሎም እዮም ክሳይ ዝገብሩ። እቲ ናይ ዝሓለፈ ቃልሲ ግን ንዑ ግድነት ኢኻ ክትዕልሎም። ሳዋ ድማ መቀጸልታ ናይቲ ሓርነታዊ ቃልሲ ከም ዝኾነት ኢኻ ክሳይ ትገብሮም። ኩሉ ግዜ እቲ መንእሰይ ነቲ ሕሉፍ ወይ ድማ ነቲ ዘሕለፍናዮ መሪር ቃልስን ነቲ ክቡር መስዋእቲ ዝተኸፍሎ ብግቡእ ነፍሲ ወከፍ ስድራ ቤት ወይ ድማ ወላዲ ብግቡእ እንተኣመሓላሊፉሎም፣ እሶም እውን ካብኡ ንላዕሊ እንተዘይኮይኖም፣ ምኽንያቱ ኣብዚ ግዜ እዚ እንታይ ዕድል ኣለዎም? እሶም ትምህርቲ ኣለዎም ኣብ ልዕሊ እቲ ታዕሊም። እቲ ናይ ቀደም መንእሰይ ግን ገድሊ እዩ፣ ካልእ ኣይነበረን። ምናልባሽ ውሑዳት ምሁራት ኣብ መንጎ ነይሮም ይኾኑ፣ እቶም ዝተማህሩ ነቶም ዘይተማህሩ ይምህሩ ነይሮም ይኾኑ። እዚኦም ናይ ሕጂ ግን እንተወሓደ 12 ክፍሊ ዘይዛዘመ የብሎምን። ሕጂ ምስቲ ትምህርቲ ዝያዳ ንቕሓት ኣሕዲሮም ነቲ ብሕጂ ዝመጽእ ወይ ድማ ነቲ መጻኢት ኤርትራ ኣብ ምህናጽን ኣብ ምብልጻግን ዓቢ ተራ ክጻወቱ ይኽእሉ እዮም። እቶም ኣብ ደገ ተወሊዶም ዝዓበዩ ኤርትራውያን እውን ከይተረፉ ደቆም ኣብ ሳዋ መጺኦም ስነ ምግባር ክመሃሩ፣ ሃገራውነት ከጥርዩ፣ ምስ ህዝቦም ክላለዩ፣ ካብ ደገ መጺኦም እውን ኣገልግሎቶም ዝገበሩ ወይ ከኣ ኣብ ዙርያታት ዝተሳተፉ ኤርትራውያን ኣለዉ። እስኪ ብሓፈሻ ንስኺ ሕጂ ከም ወላዲት እዚ ክትምስረት ከላ ሳዋ፣ ንስኺ ኣብቲ ዕድመ እቲ፣ እቲ ግዜ እቲ እኹል ንቕሓት ነይርኪ ማለት እዩ። ንደቅኺ ብቐጻሊ ንኸተእምንየን ሳዋ እንታይ ምዃኑ፣ ካብ ሳዋ ክትረብሖ ትኽእል ነገራት እንታይ ምዃኑ ንኸተእምንየን ንኸተረድእየን ግዜ ወሲድልኪ ዶ? ኣብ ካልኦት ዘሕደርክዮ ጽልዋኸ እንታይ ይመስል? ብውልቂ ብዘይካቲ ኣብ መራኸቢ ብዙሃንና ትገብርዮ ጎስጓሳት። ግርም። ኣብ ደቀይ ሽግር የብለይን። ምኽንያቱ ብኡ ክሓልፋ ብኡ ከዳ ከም ዘለወን ብኡ መሰረት ከኣ ክዕወታ ከም ዝኽእላ ኣእሚነየንን ተዳልየንን እየን ጸኒሐን። ኣብ ገዘአን ጽቡቕ ዘይሕዝወን ዝነበራ ደቂ ኣንስትዮ፣ ዋላ እውን ደቂ ተባዕትዮ፣ ዋላ እውን ዘይጠቕሙ ዝነበሩ፣ ዋላ እውን ዘይሰምዑ ዝነበሩ፣ ዋላ ጥዕና ዘይነበሮም፣ ኩሎም ኣብ ሳዋ እዮም ዝስርሑ። ሳዋ መንእሰያት ዝምስርሑላ ዓዲ ምዃና ኸኣ ግርም ገይረ እየ፣ ማለትሲ በታ ዘላትኒ፣ በቲ ትሕዝቶ ዘለኒ ኣፍልጦ፣ ዋላ እውን ብዝረኣኽዎ ክርድኦምን፣ ማለትሲ ኣብ ዝኾነ ከምዚ ዝብለካ ዘለኹ ኣብዚ ኣብ ትእከበሉ ከምኡ ክኸውን የብሉን፣ ዳርጋ ኣብ ክትዕ ድኣቱ። ጓልኪ ብዘይካቲ ኣብ ገዛ ዝገበርኩምላ ምክንኻን፣ ሳዋ ወሪዳ እውን ብቕዕቲ ዜጋ ክትከውን በቒዓ ዘላ ኣብነታዊት መንእሰይ እያ ክንብል ንኽእል ኢና። እስከ ዓሻ መሓመድ፣ ብሓፈሻ ጓልኪ ንሳዋ ክትብገስ ከላ እንታይ ቆጻጺርኪ ፋኒኽያ? መበል 28 ዙርያ ሃገራዊ ኣገልግሎት ንምፍጻም ትምህርታ ንምቕጻል እያ ሳዋ ወሪዳ። ክትበጽሒ ኣብ ዝኸድኩሉ ከመይ ጸኒሐኪ? እቲ እሳ ትፈልጦ ትርድኦ ዝነበረት ኣብ ባይታኸ ከመይ ጸኒሕዋ? ናይ ብሓቂ ነዚ ፈንጢሳ ንኽትወጽእ ንስኺ ዝነደቕክዮ ወይ ወለዳ ዝነደቕኩሞ ድሕረ ባይታኸ ከመይ ሓጊዝዋ ትብሊ? ብርግጽ፣ ማለትሲ ነዲቕናያ፣ ሓጊዛትና ከኣ እሳ። ሕጂ እንታይ ማለት እየ? ኣነ ካብዚ ከዕጥቓ ክብል ከለኹ ኩሉ ዝዝረብ ብዛዕባ ሳዋ ኣነ በጺሐያ እየ፣ ክልተ ሰለስተ ኣርባዕተ ግዜ ኮታ በጺሐያ እየ። ዋላ ኣብኡ ምስ ከድኩ ሳዋ በጺሐን ምሽ? ሱቕ ኣይበለን ኣፈይ። ኣብቲ ናይ ግዜ ታዕሊም ከይደየን፣ ገና ኣብቲ ትምህርቲ ምስ ተወድአ ከይደየን ስምዕነ። ንኹለን እየ፣ ንጓለይ ጥራሕ ኣይኮንኩን ዛርብ ነይረ። ኣብዚኣ ክትዕወታ እንተ ደኣ ኮይንክን ተዓዊትክን ክትወጻ ኣለክን፣ እንሻኣላህ ተዓዊትክን ክትወጻ ተኮይንክን ከኣ ክትጽዕራ ክትክእላ ኣለክን። ጓለይ ኣሮን ብዘይ ምግናን እየ ዝብለካ ዘለኹ፣ ልክዕ ከምዚ ኣነ ዝምዕዳ፣ ንዐን ትምዕደን ከም ዝነበረት እየ ኣነ ካብተን ካልኦት። ወላ እውን ኣብታ ናተን ኣልጌን እየን ዝበሃላ ነይረን። ኣብኣ፣ ኣብታ ልክዕ ከምዛ ኣነ፣ ከምዛ ናተይ ቅዳሕ ኮይና ትስምዓኒ። ልክዕ ከምዛ ኣነ ዝብላ ንሳ ኸኣ ኣብ ትምህርቲ እውን ይተሓጋገዛ ወይ እውን ትሕግዘን ከም ዝነበረት ጸኒሑ ክርድኣኒ ጥራሕ ዘይኮነሲ፣ ኣብ ሓደ መስመር ከተምጽአን ትጽዕር ከም ዝነበረት፣ ነተን ምስኣ ዘለዋ ተእንፍተን ከም ዝነበረት ደሓር እየ ይበጽሓኒ በተን ኣባላት ምስኣ ዝነበራ። ሕጂ ከምቲ ዝደለኹን ልዕሊኡን እየ ረኺበዮ። እሱ ድማ ጻዕሪ ናይ ኩላህና እዩ፣ ናተይ ጥራሕ ኣይኮነን። ናይ ኩላህና ኮታ ናይ ኣቦአን ኣብነት ኮይኑወን ከይዱ ኣሎ። ናተይ ፕላስ እቲ ተበግሶ ናታተን ማለት እየ። መኽሰቡ ብዙሕ ስለ ዝኾነ ናይ ሳዋ ነገር፣ ሳዋ ዝወረደ ብሱል፣ ዘይወረደ ጥረ። ልክዕ ብኸምኣ እየ ከረድእ ዝኽእል ንህዝቢ እብለካ። ሕራይ ዓሻ መሓመድ፣ ሕጂ እውን ኣላ ጓልኪ፣ እዚኣ እውን ሳዋ ክትወርድ እያ። ስለዚ እዚኣኸ እንታይ ተስንቕያ ኣለኺ? ከመይ ትዳሎ ኣላ? ኣብ ኩሉ ነገር ሕጂ ምናልባት ብዙሓት ወለዲ ልዕሊ ቁጽጽሮም ዝኾኑ ደቆም፣ ስራሕ ዘይፈትዉ ዝነበሩ ደቆም፣ ተማእዛዝነት ዘይነበሮም ሳዋ ወሪዶም ፍጹማት ሰባት ኮይኖም ከም ዝመጽዎም ዝዛረቡ ብዙሓት ወለዲ ኣለዉ እሞ፣ ስለዚ እታ ቀዳመይቲ ጓልኪ ተዓዊታ ኣላ፣ ሕጂኸ ነዛ ዘላ ብኸመይ ኢኹም ትምዕድዋ? ብኸመይ ኢኹም ተማእዝንዋ ዘለኹም? ኣብ ሳዋ ከይዳ እቲ ተቋዳሲት ናይቲ ኣብ ሳዋ ዘሎ ሽሻይ ንኽትከውን። ከይገርመካ፣ ኣነ ኣይኮንኩን ሕጂ ጉዳይ ሒዘዮ ዘለኹ። እታ ዓባይ ሓፍታ ሒዛቶ ደላ። ልክዕ ኣሰራ እያ ትስዕብ ደላ፣ ዋላ ብመንፈዓታ ዋላ ብትምህርታ። እቲ ናይ ሳዋ ኸኣ ኣብ ቦትኡ። ሕራይ እሞ ዓሻ መሓመድ፣ እስከ ኣብ መወዳእታ ንስኺ ከም ወላዲት ኣብዚ ግዜ እዚ ንኹሎም ሳዋ ወሪዶም ጸበል ሳዋ ጥዒሞም ንዝምለሱ መንእሰያት ወይ ወለዲ እንታይ ክትብሊ ትደልዪ? እንታይ መልእኽቲ ተመሓላልፍሎም? ሳዋ እንታይ እያ ንዓና ንኤርትራ ብሓፈሻ ኣብ ህላዌና ኣብ ገስጋስና ብኹሉ ሳዋ እንታይ ኢልኪ ክትገልጽያ ትኽእሊ? ሳዋ ማለት ኤርትራ ማለት እያ። ሕጽር ብዝበለ ኩሉ ኣብኡ ኣሎ፣ ኩሉ ነገር ኣብኡ ኣሎ። ኩሉ ካብኣ ዝፈረየ ኣብ ኩሉ ኤርትራ ፋሕ ኢሎም ዝሰርሑ ዘለዉ ኣብ ትካል መንግስቲ ይኹኑ ኣብ ኣገልግሎት ይኹኑ ኣብቲ ካልእ ዘለዉ ብምሉኦም ውጽኢት ናይ ሳዋ እዮም። ሳዋ ዝመልመለቶም እዮም እዞም ኩሎም ንኤርትራ ገጥ ኣቢሎም ሒዞማ ዘለዉ ማለት እዩ። ህላወ ሳዋ ንዓና ንኤርትራውያን ብፍላይ ኣገዳሲ እዩ። ምኹስኳስ መንእሰያት፣ ምሕያል መንእሰያት፣ ብኣቢሉ ኸኣ ምሕያል ሃገራውነት ዝህነጸላ ቦታ ስለ ዝኾነት፣ ማንም ሰብ ሳዋ ንደቁ ክልእኽ ክኽእል ኣለዎ። እንተዘይኮይኑ ኣብ ጣዕሳ ክነብር ይኽእል እዩ ኢለ ብርእሰ ምትእምማን ክድምድም እኽእል ማለት እዩ። ብምኽንያት ብሩራዊ ኢዮቤልዩ 25 ዓመት ምምስራት ሳዋን ምጅማር ሃገራዊ ኣገልግሎትን፣ ተራ ወለዲ ኣብ ምሕያል ሳዋ ብዝብል ዘቕረብናዮ መደብ በዚ ተዛዚሙ ኣሎ። ንስለ ምክትታልኩም ኣመስግን። ሰላም።